ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣትሌቲኮ ማድሪድ ንፖርቱጋላዊ መንእሰይ ተጻዋታይ ጆዋዎ ፊሊክስ ብ126 ሚልዮን ኤሮ ከም ዘፈረመቶ ብወግዒ ገሊጻ። ኣትሌቲኮ ነዚ መፍረሲ ውዕሉ ዝኸፈለትሉ ሓድሽ ሮናልዶ ተሰምዩ ዘሎ ትስፉው መንእሰይ ክሳብ 2026 ዘጽንሖ ናይ 7 ዓመት ውዕል እያ ኣፈሪማቶ ዘላ። ኣንትዋን ግሬዝማን ንዝለብሳ ዝነበረ ቁጽሪ 7 ማልያ ክለብስ ምዃኑ ድማ ተፈሊጡ። ምክትል ፕሬዚደንት ባርሴሎና ጆርጅ ማስትረ ምስ ቦርድ ናይታ ጋንታ ክሰማማዕ ብዘይምኽኣሉ ካብ ስርሑ ከም ዝወረደ ተሓቢሩ። ኣብ 2014 ነዚ ስራሕ ሒዙ ዝጸንሐ ማስትረ ምስ ቦርድ ናይዛ ጋንታ ኣብ ስፖርታዊ ጉዳያት ክሰማማዕ ከም ዘይከኣለ እዩ ዝግለጽ። ባርሴሎና ብሰንኪ ምምጻእን ምውጻእን ተጻወትትን ህላዊ ኣሰልጣኒ ኤርኔስቶ ቫልቬርደን ካልእን ዘምጽኦ ሳዕቤን ቦርድ ናይታ ጋንታ ምስምማዕ ከም ዝሰኣነ ክግለጽ ጸኒሑ እዩ። ኣከፋፋሊ ክለባት ባርሴሎና፣ ማንቸስተር ሲቲን ሃገራዊት ጋንታ ኣይቮሪ ኮስትን ዝነበረ ያያ ቱረ ምስ ቻይናዊት ናይ ካልኣይ ዲቪዥን ጋንታ ኩንዳኦ ሁዋንጓይ ከም ዝተጸንበረ ተገሊጹ። ኣብ ወርሒ ታሕሳስ ዝሓለፈ ዓመት ካብ ኦሎምፒያኮስ ዝተፋነወ ያያ ቱረ ብዘይ ጋንታ ድሕሪ ምጽናሕ እዩ ምስዛ መራሒት ካልኣይ ዲቪዥን ዘላ ጋንታ ተጸንቢሩ። ቱረ ቅድሚ ገለ ኣዋርሕ ካብ ጸወታ ተፋንዩ ንዝብል ናይ ወኪሉ ዘረባ ሓሶት ክብል ምግላጹ እውን ኣይርሳዕን። ወኪል ፖርቱጋላዊ ኣከፋፋሊ ብሩኖ ፌርናንደዝ ምስ ማንቸስተር ዩናይትድ ውዕል ንምፍራም ተጓዒዙ ምህላው ይግለጽ ኣሎ። ዩናይትድ ነዚ ብጋንትኡ 60 ሚልዮን ኤሮ ዝተተመነ ተጻዋታይ 35 ሚልዮን ክትከፍለሉ እዩ ድሌታ። እንተኾነ ማንቸስተር ብቴሌፎን ዋግኡ ብዘይተፈልጠ መጠን ከም ተሰማምዐትን እቲ ወኪል ድማ ንዓዲ እንግሊዝ ተሳፊሩ ምህላውን እዩ ዝግለጽ። ባርሴሎና ንዖስማን ደምበለ ኣብ ውዕል ኔይማር ክኣቱ ንዝብል ጠለብ ከም ዝነጸገቶ ተገሊጹ። ባርሴሎና ነቲ ተጻዋታይ ክትሸጦ ከም ዘይኮነት ከም ዝገለጸትሉ ዝዛረብ ደምበለ፣ ዘዕግብ ጠለብ ምስ ዝቐርበላ ናብ ባየር ሙኒክ ወይ ሊቨርፑል ክትሸጦ ምዃና ዝገልጽ ዜናታት እውን ተናፊሱ ነይሩ እዩ። ሻምፒዮን ፕሪምየር ሊግ ማንቸስተር ሲቲ ን70 ሚልዮን ኤሮ መፍረሲ ውዕል ስጳኛዊ ሮድሪገዝ ሄርናንደዝ ሮድሪ ብምኽፋል ንሓላላ ከም ዝገበረቶ ተገሊጹ። ኣትሌቲኮ ማድሪድ ሲቲ ነዚ ዋጋ ምኽፋላ ኣብ ናይ ትዊተር ሕሳባ ብወግዒ ገሊጻ። ግጥማት ኩዕሶ እግሪ ኮፓ ኣሜሪካ ብናይ ፍርቂ ፍጻሜ ግጥማት ብራዚልን ኣርጀንቲናን ሎሚ ኣብ ዝቐጸለሉ፣ ብራዚል ንኣርጀንቲና ብዘሕፍር ዝኾነ መልክዕ ብምርታዕ ናብ ፍጻመ ሓሊፋ። ካብ ፈለማ ናይቲ ግጥም ኣትሒዛ ኣብ ትሕቲ ምስልጣን ኣዴኖር ሊዮኖር ባቺ እትርከብ ብራዚል ሸቶ ንምምዝጋብ ሓሊና ኣትያ። ይኹን እምበር ኣብ መስመር ምክልኻል ሰናፍ ዘይነበረት ብሊዮኔል ሴባስቲያን ስካሎኒ እትምራሕ ኣርጀንቲና ኣብ ልዳታ ንዝጽግዓ ዝነበራ ሸቶታት ካብ ምምካን ድሕር ኣይበለትን። ድሕሪ ግዜ ብራዚል ጻዕርታታ ኣዛይዳ ብምድፋእ ድማ ኣብ 19 ደቂቕ ጋብሪኤል ጂዘስ ብዝረኸባ ጽብቕቲ ቅላዕ ንሓላው ልዳት ኣርጀንቲና ኣርማኒ ሓሊፋ ኣብ ሰኪዐት ክትጽንበር እያ ተራእያ። በዚ ድማ ብራዚል 1-0 በሪሓ ንዕረፍቲ ወጽያ። ድሕሪ ዕረፍቲ ብራዚል ንዝነበራ ጸገማት ፈዊሳ ድሕሪ ምእታው ኣብ መበል 71 ደቂቕ ካብ ሮቤርቶ ፊርሚኒዮ ሸቶ ለዊጥዋ። ብናይ 2-0 ውጽኢት ድማ ድሕሪ ዓመተ ስፖርት 2007 ናይ ኮፓ ኣሜሪካ ፍጻሜ ዝበጽሐት ጋንታ ኮይና ኣላ። እዚ ግጥማት እውን ሎሚ እውን ሃገራውያን ጋንታታት ቺለን ፔሩን ነንሓድሕደን ብዘካየድኦ ናይ ፍርቂ ፍጻሜ ጸወታታት ክቕጽል እዩ። ካብዘን ክልቲኤን ሓንቲኤን ዝተዓወተት ድማ ምስ ብራዚል ንዋንጫ ኣብ ፍጻሜ ክትገጥም እያ። ድሒሩ ከም ዝግለጽ ዘሎ ኣርጀንቲናዊ ሊዮኔል ሜሲ ጋንትኡ ኣብ ናይ ፍርቂ ፍጻሜ ግጥማት ኮፓ ኣሜሪካ ብብራዚል ድሕሪ ምግላፋ ካብ ኣህጉራዊ ጸወታታት ክፋኖ ምዃኑ ይጋዋሕ ኣሎ። ቅድሚ ጸወታ ብራዚልን ኣርጀንቲናን ናይ ቪድዮ ቴክኖሎጂ ተባላሽዩ ምንባሩን እንተኾነ ዝነበረ ጸገማት ተዓርዩ ምዃኑን ፌደሬሽን ኩዕሶ እግሪ ደቡብ ኣሜሪካ ኮንሜቦል ገሊጹ። እቲ ብምኽንያት ሰንኪ ኣብ ሜዳ ብኣካል ዝተረኽበ ፕሬዚደንት ብራዚል ጃየር ቦልሶናሮ ምዃኑ ዝሓበረ እቲ ፌደሬሽን፣ ናይ ቪድዮ ዳኛ ነቲ ጸወታ ድሉው ከም ዝገበሮ እዩ ገሊጹ ዘሎ። ንጸጥታ እቲ ፕሬዚደንት ዝጥቀመሉ ፍሪኩዌንሲ ምስቲ ማእከላይ ዳኛ ዝጥቀመሉ ቴክኖሎጂ ዝረዳድኣሉ ፍሪኩዌንሲ ብምግጫው እዩ ቅድሚ ጸወታ ጸገም ኣጋጢሙ ክብል ሓበሬታ ናይቲ ፌደሬሽን ይገልጽ። ብመሰረት ካብ ጂጎነስ ዝተባህለ ኣፈኛ ስፖርት ዝተረኽበ ሓበሬታ፣ ኣሰልጣኒ ስጳኛዊት ክለብ ሪያል ማድሪድ ዝኾነ ፈረንሳዊ ዚነዲን ዚዳን፣ ድሕሪ እቲ ምስ ፕሬዚደንት ጋንትኡ ፍሎረንቲኖ ፔሬዝን ጆሴ ኣንገል ሳንቼዝን ዝገበሮ ርክብ፣ ኣብዚ ክራማት ብዝተኻእለ መጠን ንፈረንሳዊ ፖል ፖግባ ናብ ሪያል ማድሪድ ከግዕዝዎ ተማሕጺኑ። ብኣንጻሩ ድማ ጁቬንቱስ ነዚ ኣብ መስመር ምጥቃዕ ዝስለፍ ተጻዋታይ ኣብ መዓላኣ ከይተውዕሎ ክከታተልዎ ተላብዩ። ዚነዲን ዚዳን ወሲኹ፣ ዋንጫ ዓለም 2018 ዘልዓለ ፖል ፖግባ ንዘለዎም ሃጓፋት ብዝግባእ ዝመልእ ተጻዋታይ ከም ምዃኑ መጠን ድማ ኣብታ ጋንታ ክህሉ ዝደልዮ ተጻዋታይ ምዃኑ ይንገር። ነዚ ዜና ዝተርንዐ እንተሃልዩ እውን ኣብ ዝሓለፈ ሳምንታት ሓደ ካብ ሓለቓታት ኢካርዲዮ ፑንዲት ዝኾነ ኤድዋ ኢንዳ ምስ ኤል ቺሪንጎ ኣብ ዝገበሮ ዕላል ፖግባ ናብ ሪያል ማድሪድ ኣብዚ ክራማት እንተዘይተሰጋጊሩ ኣሰልጣኒ ዚዳን ኣብ ዝመጽእ ወቕቲ ሕማቕ ናይ ጸወታ ግዜ ከሕልፍ እዩ ክብል መጠንቀቕታ ኣመሓላሊፉ ምንባሩ ይዝከር። በዚ መዳይ ድማ ዚነዲን ዚዳን ድሕሪ ናብ ኤዲን ሃዛር ናብ ማድሪድ ምስግጋሩ ስዒቡ ናብታ ጋንታ ክመጽእ ዘለዎ ኣገዳሲ ተጻዋታይ ምዃኑ እዩ ጠቒሱ። እዚ ስለ ዝኾነ ድማ ፍሎረንቲኖ ፔረዝ ንኣሰልጣኒ ዚነዲን ዚዳን ብዛዕባ ፖግባ ከጣይቕ ሓላፍነት ሂብዎ ኣሎ። ግጥማት ኩዕሶ እግሪ ዋንጫ ኣፍሪቃ 2019 ብ24 ሃገራውያን ጋንታታት እዩ ውድድራቱ ፈሊሙ። ኣብዚ ክሳብ ሕጂ ተኻይዱ ዘሎ ውድድራት ድማ ካብ ምድበን ርብሕ ዝበለ ነጥቢ ብምምዝጋብ ናብ ዝቕጽል 16 ዙርያ ዝሓለፋ ጋንታታት እዘን ዝስዕባ ኮይነን ኣለዋ። ኣርሰናል ብወግዒ ዘይገለጸቶ ሓድሽ ተጻዋታይ ናይዚ ክራማት ምስግጋራ ይንገር ኣሎ። ብመሰረት እቲ ተረኺቡ ዘሎ ሓበሬታ፣ ጋብርኤል ማርቲኔሊ ካብ ኢትዎኖ ፉትቦል እትበሃል ብራዚላዊት ክለብ ብዘይተፈልጠ መጠነ ገንዘብ ከም ዝተዓደገ እዩ ዝዝረብ። እዚ ኣብ ሳኦ ፓውሎ ምስ ዝመሰረታ ጋንታ ዝጻወት ወዲ 18 ዓመት ካብ 34 ዘካየዱ ጸወታታት 10 ሽቶታት ብሽሙ ኣበርኪቱ እዩ። ብዘይካዚ ጋብርኤል ማርቲኔሊ ዝሓለፈ ግንቦት እውን ኣብ መለማመዲ ሜዳ ሃገራዊት ጋንታ ብራዚል ክሳተፍ ዕድመ ቀሪቡሉ እዩ። እዚ ኣብ ኣርሰናል ንንውሕ ዝበለ እዋን ዘጽንሖ ክታም ኣንቢሩ ዘሎ ንኡስ ተጻዋታይ፣ ድሕሪ እቲ ኣርሰናል ካብ ናይ ሕቡራት መንግስታት ኣሜሪካ ዑደታ ምምላሳ ክጽንበራ ምዃኑ ተሓቢሩ ኣሎ። ኣነ ንነብሰይ ምስ ክርስቲያኖ ሮናልዶ ክወዳድር እየ ዝደሊ። ንሱ ጻዕረኛን ህርኩትን እዩ። ወትሩ ዕላምኡ ምስ ጽዋዕ ዓወት እዩ። ኣነ እውን ልክዕ ከምኡ ክኸውን እየ ዝደሊ ኢሉ ጋብርኤል ድሕሪ እቲ ናይ ምስግጋር መስርሕ። ምስ ዓበይቲ ጋንታታት ኤውሮጳ ከም በዓል ኣርሰናል ናይ ሕጂ ዘላ ጋንታታት ምጽንባር ናይ ግዜ ንእስነተይ ሕልመይን ጽቡቕ መጻኢየይን ናይ ዝሓስቡ መላእ ስድራ ቤተይን ነይሩ፣ እንሆ ድማ ግሁድ ኮይኑ ክብል ብኹርዓት ወሲኹ ተዛሪቡ። ከም ዝግለጽ ዘሎ፣ እንግሊዛዊት ኣርሰናል ንዊልፍረድ ዛሃ ብ40 ሚልዮን ፓውንድ፣ ከምኡ ንኣባል ክለብ ፖርቶ ያሲኒ ብራሂም እውን ናብ ስታዲየማ ንምግዓዝ ፍሉይ ጻዕርታት ተካይድ ምህላዋ ተሓቢሩ። ተጻዋታይ ኩዕሶ እግሪ እንግሊዛዊት ክለብ ኣርሰናል ሄንሪክ ሚክታርያን ምስ ቤቲ ቫርዳንያን ዝሓለፈ ወርሒ ስነ ስርዓት መርዕኡ ተፈጺሙ። እቲ ካብ ካልእ እዋናት ዝካየድ ጽምብል መርዓታት ፍልይ ዝበለ መልክዕ ዝሓዘ ናይዞም ክልተ ሕጹያት መርዓ ብኹሉንትንኡ ግሩም ኮይኑ እዩ ቀሪቡ። ኣብ ናይ ፍጻመ ኤሮፕያን ሊግ ቸልሲ ዝተዓወተትሉ ኣጋጣሚ ናብ ከተማ ባኩ ብሰንኪ ምስ ሃገሩ ኣርሜንያ የእንጋዲት ሃገር ኣዘርባጃን ዘለዎም ተጻብኦታት ንውሕስነቱ ክብል ዘይተጓዕዘ ኣባል ሃገራዊት ጋንታ ኣርሜንያ ሄንሪክ ሚክታርያን ኣብዚ ክራማት ንሜሱት ኦዚልን ሲድ ኮላሲናችን ስዒቡ ሳልሳይ ናብ ሓዲድ ሓዳር ዝመረሸ ኣባል ክለብ ኣርሰናል ክኸውን በቒዑ ኣሎ። ሚክታርያን ምስ ጓል ላዕለዋይ በዓል ስልጣን ኣርሜንያ ዝኾነ ሚካኤል ባርዳንያን እዩ ቃል ኪዳን ኣሲሩ ዘሎ። ከምዚ ኣብ ስእሊ ትዕዘብዎ ዘለኹም ድማ ነታ ፍልይቲ መዓልቲ ኣብ ዝተፈላለየ መመላኽዒታት ዝማዕረገትን ዝወቀበትን ንእሽተይ ጃልባ ብምዃን ድማ ኣብ ማእከል ባሕሪ ብምዃን ንዕለት መርዕኦም ጸንቢሎምዎ። ኣብ ኢንስታግራም ንፈተውተይን ደለይቲ ጽቡቐይን ጠቂዐ ክሪኦም ድማ ብጣዕሚ ተሃንጥየ ኣለኹ ክብል ኣብ ግዜኡ እዩ ገሊጹ። ንሕና እውን ብወገንና ርሑስ ጋማ ከምቲ ኣበባኹም የርእየና ፍሬኹም ክንብሎ ንፈቱ። ርሑስ ናይ ሕጽነት ግዜ ይግበረልካ ሚኪታርያን። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።